በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ መስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም አቦይ ከምቲ ኣነ ጽቡቕ ዝወዓልክዎ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። አሜን። ስንክሳር ዘወርሕ ታሕሳስ ዕለት 7 ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝክረ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ አምላክ ልሳን ኩነኒ። ወርሓዊ በዓል ኣጋዕዝተ ዓለም ስላሴ እዩ። ኣጋዕዝተ ዓለም ስላሴ ኣብ ቤት አብርሃም ኣትዮም ንአብርሃም ቤቱ ባሪኾም ንይስሐቅ ክወልድ ከም ዘበሰርዎ ንዓና እውን ኣብ ቤትናን ልብናን ህይወትናን ስራሕናን ኣትዮም ህይወትናን ኩሉ ቤትናን ብበረከቶም ክመልኡልና ናቶም ቅዱስ ፍቃዶም ይኹነልና አሜን። ከምኡውን እንኳዕ ናብ ኣባ ስብከተ ነቢያት ኣበው ጻድቃን ኣባ ዳንኤል ወኣባ ማቴዎስ ዓመታዊ በዓል ብሰላም ኣብጽሐና አሜን። ኣባ ዳንኤል ዓብይ ኣባ ዳንኤል እዚ ቅዱስ ኣቦ ስመ ኣፀዋውዕኡ ክቡር እዩ። ብኩሉ ነገሩ ዝተቀደሰ ናይ ገዳማውያን መብራህቲ እውን እዩ። ካብ ዝተረፈ ንጹህ ህይወቱ ብጣዕሚ መንግስተ ሰማያት ረኣዩ። ኣባ ዳንኤል ብትውልዲ ግብፃዊ ክኸውን ከሎ ንዓለም ንዒቑ መኒኑ ገዳም ዝኣተወ ገና ብጉብዝናኡ ግዜ እዩ። ግዚኡ ከዓ ዘመነ ጻድቃን ብ500 ክፍለ ዘመን ነበረ። ኣብ ገዳም ኣስቄጥስን ኣብ ደብረ ሲሓትን ፍሉጥ ይፍለጥ ነበረ። በዛ ዓባይ መካነ ቅዱሳን ገዳመ ሲሓት ስጋብ ሕጂ እውን ብስሙ ትጽዋዕ ኣላ። ናይዚ ምክንያት ከዓ ንብዙሓት ዘመናት ኣብ ውሽጣ ተጋዲሉ ፍረ ስለ ዘፍረየላን ደቀ መዛሙርቲ ብቅድስና ስለ ዝወለደላን እዩ። ስለዚ ከዓ ስጋብ ሕጂ ኣባ ዳንኤል ዘደብረ ሲሓት ተባሂሉ ክጽዋዕ ይነብር ኣሎ። ካልእ ስሙ ከዓ ዘገዳም ኣስቄጥስ ይበሃል። ገዳም ኣስቄጥስ ናይ ዓብይ ቅዱስ መቃርስ ርስቲ ክኸውን ከሎ ኣብ ዓለም ብስፍሓት ብዙሓት ቅዱሳን ብምፍራይ ቀዳማይ ዝኾነ ገዳም እዩ። በዚ ገዳም እዚ ኣብ እምነት ኮይኑ ዝሽየሙ ኣበው ኩሉ ግዜ ኣብ ናይ ብቕዓት መዓርግ ዝበጽሑ ክኾኑ ከለው ክብሮም ካብ ፓትርያርክ ንላዕሊ እዩ። ኣባ ዳንኤል እውን ድሕሪ ብዙሕ ናይ ቅድስና ዓመታት ኣብ ኣስቄጥስ ገዳም ኣብ እምነት ኮይኑ ተሸይሙ እልፊ ኣላፋት መነኮሳት ብጽድቂ መንገዲ መሪሑ እዩ። እዚ ቅዱስ ካብ ትግሃቱ ዝተላዕለ ንምግብን ንድቃስን ግዜ ኣይነበሮን። መዓልቲ ንመነኮሳት ክናዝዝ ድውያን ክፍውስ ስርዓተ ገዳማት ክቋጻጸርን ይውዕል። ልክዕ ምስ መሰየ ከዓ ጭው ናብ ዝበለ ስውራን ናብ ዝርከብዎ በረኻ ይወፅእ እሞ ኣብኡ ከዓ ሙሉእ ለይቲ ዝተሰወሩ ኣቦታት ክደሊ ሓድር ነበረ። በዚ ምክንያት ከዓ ብዙሓት ናይ ስውራን ገድልታት ቅዱስ ገድልታት ዝጸሓፈ ክኸውን ከሎ ኣብ ዝዓረፈሉ ግዜ ከዓ ንገኒዙ ብምቕባር በረኸቶም ተሳቲፉ እዩ። ዓብይ ሞያውያን ፈጸመ። ንሱ ገኒዙ ቀቢሩ ዜናኦም ካብ ዝጸሓፈለን ስውራን ቅዱሳት ንኣብነት እስራኤላዊት ቅድስቲ ዓመተ ክርስቶስን ን38 ዓመት ብዘይ ልብሲ ብስውር ዝነበረት ቅድስቲ ጴጥሪቃ ንግስትን መንግስታ ገዲፋ ብስውር ትነብር ዝነበረት እያ ክንጠቅስ ንኽእል። ካብዚ ዝሓለፈ ኣባ ዳንኤል ንሰብ ዝተናዓቑ ምኽባር ይኽእለሉ እዮም። ንኣብነት ኣብ ናይ ዋልድባ ገዳም ዕብዲት እያ ተባሂላ ኣብ ኣፍ ደገ ገዳም ዝተደርበየት ቅድስቲ ኣናሲማ ኣብ እስክንድርያ ከተማ ሊቀ ጳጳሳቱ ከይተርፉ ዕቡድ እዩ ኢሎም ዝነዓቕዎ ቅዱስ ምሒርካን ዕቡዳት ዘይኮኑ ንነብሶም ሰዊሮም ቅዱሳን ምዃኖም ገሊጹ እዩ። ኣባ ዳንኤል ሃዋርያዊ እውን ነበረ። ብግዚኡ ጽሑፍ ልዮን ዝበሃል ናይ ኑፋቄ ደብዳቤ ይለኣኽ ስለ ዝነበረ ነዚ ኬልቄዳዊ
نفاقي بتجهات ملاش يهب نبرة حد معلت እውን بناي نجوس تأزاز اتي نفاقي أبناتو قدام كنباب كبل ازي قدس كاب ايد وتهدر يحديقو سلازي قددو نموت سقاب زبتصح تقطقطوا صادق أبا دانيال حدا أولوغيس زبهال دخا امني صريبو سراحو صرابي امني غاشا كقبل سلازتملكتو ጎይታ ሆይ ነዚ ሕያዋይ ሰብ ንምንታይ ድኻ ገበርካዮ ኢሉ ኣብ ናይ ፈጣሪ ስራሕ ኣተወ ጎይታ ከኣ ከም ወትሩ ብጋህዲ ተገሊጹ ብነፍስኻ ትወሓሶ ዲኻ በሎ ንስ ከዓ እወ ጎይታ ይወሓሶ ስለ ዝበሎ ጎይታ ንኣውሎጊስ ሃብቲ ሃቦ ግን ብኡ ናይ ሰራዊት ሓለቃን ጨካን ሰብን ኮነ ጻድቅ ኣባ ዳንኤል እዚ ወረ ሰሚዑ ክበጽሖ ኢሉ እንተኸደ ናይ ኣውሎጊስ ወተሃደራት ቀጥቀጥዎም ጎይታ ከዓ ንኣባ ዳንኤል ናብ ናይ ፍርዲ ዝፋኑ ኣቕሪቡ ፍትወይ ምለሰለይ በሎ ኣደ ብርሃን ግን ቀሪባ ናይ ወዳ እግሪ ሰዓመት ወደይ ፍትወይ መሓር በለቶ ጎይታ ከዓ እሺ ኢሉ ንኣባ ዳንኤል ናብ በዓቱ ንኣውሎጊስ ከዓ ናብ ናይ ቀደም ግብሩ መለሶም ናይ ኣባ ዳንኤል ድንቅ ስራሕ ብዙሕ እዩ ካልእ እኳ እንተተረፈ ሓደ መዓልቲ ሓደ ሽፍታ ኣባ ዳንኤል መሲሉ ናብ ግናይ ገዳም ክዘርፍ ናብ ናይ ደናግል ገዳም ክዘርፍ ብምትላል ኣተወ እተን ደናግል ከዓ ጻድቅ ኣባ ዳንኤል መሲልወን እግሩ ሓጺበን ንሓንቲ ዓይና ዝዓወረት እንተቐብኣኣ ዓይና በርሀ እቲ ሽፍታ ከዓ ነዚ ምስረኣየ ሰንቢዱ ንስሓ ኣተወ ኣባ ዳንኤል ግን ተጋድልኡ ፈጺሙ በዛ ዕለት ተዓረፈ ብዝተረፈ ግን ካብ ቅድስና ህይወቱ ብተወሳኺ ክንርኢ ኣብ ገዳም ኣስቄጥስ ግብጺ ኣበምኔት ኮይኑ ተሸይሙ ብዘርኣዮ ትግሃት ብሃይማኖት ሓላዊነቱ ብዝበጽሖ መህረምትን ስደትን ብዙሓት ናይ በረኻ ቅዱሳን ኣብ በብዓቶም እንዳዞረ ብምቕባሩ ናይ ብዙሓት ስውራን ቅዱሳን ዜና ህይወት ብምእካቡ ኣብ በቢዕ ጊዜኡ ብእግዚአብሔር ሓይሊ ዝፍጽሞም ዝነበረ ተኣምራትን ንድንግል እመቤትና ማርያም ዝነበሮ ፍሉይ ፍቕርን ቅድስቲ ቤተ ክርስቲያንን ተኽብሮ እግዚአብሔር ኣምላኽ ክርስቶስ ካብ ናይ ጻድቅ ኣባ ዳንኤል በረኸት ይኽፈለና ብጸሎቱ ይምሓረና ኣሜን። ከምኡውን ኣባ ማቴዎስ እስዋን ኣብ እትበሃል ፍልጥቲ ገዳም ኣበምኔት ዝነበረ ዓብዪ ኣባ እዩ። ካብ ንእስነቱ ጀሚሩ ብፍርሓት እግዚአብሔር ጸኒዑ ዝዓበየ ክኸውን ከሎ ድሕሪኡ ናብ ገዳም ኣትዩ ብተጋድሎ ነበረ። መረብ እንዳሰርሐ ወዲ መዝሙሩ እንዳሸጠሉ ንዝረኸቦ ገንዘብ ንድኻታትን ንጸሞም ዝሓደሩን ይምጽውት ነበረ። ኣብ ልዕሊ ሰሌን ዘለዎ ጎቦ ንዘላ ገዳም ብስም ጳኩሚስ መሰረታ። ኣጋንንቲ በኣካል እንዳተገለጹ ይፍትንዎ እኳ እንተነበሩ ንሱ ግን ብጸሎትን ብስግደትን ብዙሓት የሸንፎም ነበረ። ሓደ መዓልቲ እንጌራን ማይን ሒዙ ናብ ውሽጢ በረኻ ናብ ዘላ ሓንቲ በዓቲ ምእንቲ ክኸይድ ንረድኡ ኣዘዞ እሞ ንጽባሒቱ ንሱ ድማ ናብታ ዋሻ ክሳብ ዝመጽእ ኣቦ ምእንቲ ክጽበዮ ንወዲ መዝሙሩ ነገሮ። ረድኡ ድማ ኣብቲ ውሽጢ ገዳም ምስ በጽሐ ክልተ ብጣዕሚ ዓበይቲ ዘፍርሑ ኣራዊት ረኸቦ እሞ ሰንቢዱ ነቲ ማዕጾ ብደገ ዓጽዩ እንዳፈርሐ ሓደረ። ኣባ ማቴዎስ ምስ መጹ ንምንታይ ናብ ውሽጢ በዓቲ ኣቲኻ ዘይተሓድር በልዎ። እቲ ረድእ ድማ ስለ እቶም ኣራዊት ከም ዘፍርሑ ብምንጋር ዝረኣዮን ዘጋጠሞን ተዛረበ። ኣባ ማቴዎስ ድማ ዝወደይ ኣነ ምስኦም 12 ዓመት ገይረ ኣለኹ ዘዕበኽዎም ኣነ እየ እንጌራን ማይን ድማ ናብዚ ከተምጽእ ዝኣዘዝኩኻ ንዕኦም እዩ በልዎም። ነቲ ማዕጾ ድማ ከፊቱ ምግቦም ሃቦም። እቶም ኣራዊት ድማ በሊዖምን ሰትዮምን ምስ ወድኡ ንኣባ ኢድ ነሲኦም ናብ ዱሮም ተመልሱ ናብ ዱር ኣተዉ። ኣቦና ድማ ዜና ትሩፋቶም ምስ ተፈልጠ ብዙሓት ድውያን እናባዓቶም እናኣምጽኡሎም ንብዙሓት ፈወሱ። ንሰባት ጥራይ ዘይኮነስ ንዝሓመሙ እንስሳታት እውን ይፈውሱ ነበሩ። በረኸተ ምሕደረና። ሓደ መዓልቲ ድማ ኣብ ውሽጢ በረኻ ክጓዓዙ ከለዉ ሓንቲ ዝብኢ መጺኣ ንልብሶም
بأسنانا حيزا أيفنون بلتهم نلبسو الناقوتتت دما وسيدا تحت ناب زبالة بعت وسيدا زودقا دقا أرايتهم أبا دما ندقا قوتيتو مس أتنسى الله إتا زبئ سجيدا نقرو لحاسد ناي أبونا جزي عرفتم كقرب كلو بتعمي زخبرو قدسان انتونوسن مقارسن باكوميس تيودروس موسى سليمان سينودان ኮይኖም ተገሊጾም አባ ማቴዎስ ኣብ ሰማያዊት ኢየሩሳሌም መታን ክትነብር ናባና ነዓ ኢሎም ምስ ነገርዎ ብሰላም ዓረፉ። ረድኤት በረኸት ናይ አባ ማቴዎስ ምስ ኩላትና ይኹን። ብጸሎቶም ይምሓረና በረኸቶም ይሕድረልና አሜን። ዘመነ ስብከት ከምኡውን ዘመነ ስብከት ካብ 7 ታሕሳስ ክሳዕ ልደተ ክርስቶስ ዘለው 3 ሳምንታት ሰናብቲ ዘመነ ስብከት ይበሃሉ። ካብዞም ሳምንታት ብዛዕባ እግዚአብሔር ወልድ ፍጹም ሰብ ከም ዘይከውን አቀዲሞም ቅዱሳን ነቢያት ዝሰነበይዎ ትንቢት ዝመሰልዎ ምሳሌ ዝረአይዎ ህብረ አምሳል ንዝክርን ነስተንትንን ሰሙነ መጸውን ምስጢረ ስጋዊ ዝገልጹ ጽሑፋት ይነበቡ መዛሙር ይዝመሩ ትንቢትን ምሳሌን እንዳተጠቅሰውን ሰፊሕ ትምህርቲ ይወሃብ። በሓፈሻ ግዚኡ ንወልደ ልደት ንበዓለ ልደት በአፍልጦን ርድኢትን ናፍቆትን ክብርን ንምኽባር ዝግበር ምድላዋት እዩ። ኣብ ዘመነ ስብከት ዘለው 3 ሳምንታት ስብከት ብርሃንን ኖላውን ይበሃሉ። ስብከተ እግዚአብሔር ወልድ ካብ ሰማየ ሰማያት ወሪዱ ካብ ቅድስት ድንግል ማርያም ከም ዝውለድ ብቅዱሳን ነቢያት ተሰቢኹ እዩሞ ናይ መጀመርታ ሰሙን ስብከት ይበሃል። ስብከት ትምህርቲ አዋጅ ማለት እዩ። ካብ 7 ታሕሳስ ክሳብ 13 ታሕሳስ ዘሎ ጊዜ እዩ። እዚ ድማ ነቢ ሙሴ በኦሪት ቅዱሳን ነቢያት በትንቢት ቅዱስ ዳዊት በመዝሙር ክወርድ እዩ ክውለድ እዩ እናበሉ ዝተዛረብዎ ዝዘከርዎ እዩ። ብርሃን አካላዊ ቃል እግዚአብሔር ወልድ ከምቲ አቀዲሞም ቅዱሳን ነቢያት ብርሃንካን ጽድቅኻን ለአኽ እናበሉ ዝተነበይዎ ኣብ ናይ መዝሙረ ዳዊት መዝሙር 41 42 ፍቅዲ 3 ነታ ኣብ ጸልማትን ኃጢአትን ጽላሎት ሞት ክሕደትን ዝነበረት ዓለም ንመብራህቲ ፍጹም ሰብ ኮይኑ ተወሊዱ እዩሞ ካልኣይ ሰሙን ብርሃን ይበሃል። ካብ 14 ታሕሳስ ክሳዕ 20 ታሕሳስ ዘሎ ጊዜ ድማ ኖላዊ ጓሳ ማለት እዩ። ካብ ቅድስቲ ድንግል ማርያም ዝተወልደ ጎይታናን አምላኽናን ኢየሱስ ክርስቶስ ሓቀኛ ትጉህ ጓሳ እዩሞ እዚ ሰሙን ኖላዊ ይበሃል። ካብ 21 ታሕሳስ ክሳብ 27 ታሕሳስ ዘሎ ጊዜ ድማ ጓሳ ነባጊዑ ዘድልዮም ዘበለ እናዳለወ ከም ዝሕልዎም ጎይታናን አምላኽናን መድሓኒናን ኢየሱስ ክርስቶስ እውን ከምቲ ነቢያት ዝተነበይሉ ንህዝቡ ብስጋን ነፍስን ካብ አጋንንትን ሲኦልን ዝሕሉ ሓቀኛ ለዋህ ጓሳ እዩ። አሜን። በረከት ቸርነቱ ይሕደር ቸርነት ምሕረት ናይ አጋእዝተ ዓለም ስላሴ በረከት ረድኤት ናይ ኩሎም ቅዱሳን ምስ ኩላትና ይኹን። ናይ አባ ማቴዎስ ናይ ኩሎም ናይ አባ ዳንኤል ናይ ኩሎም ብዝለምዓንቲ ዝውዕሉ በረከቶም ይሕድረልና አሜን። ታሕሳስ 7 ዝኽበሩ ዓመታዊ ናይ ቅዱሳን በዓላት ስብከተ ነቢያት አባ ዳንኤል ገዳማዊ፣ አባ ማቴዎስ ገዳማዊ፣ ብጽዕት ዲዮስጥሮስ። ወርሓዊ በዓላት ድማ ፈጣሪ ዓለም ምድሪ ኩሉ ፈጣሪ አጋእዝተ ዓለም ስላሴ ስሉስ ቅዱስ አብ ወልድ መንፈስ ቅዱስ። አባ ጊዮርጊስ ዘጋስጫ፣ አባ ሲኖዳ ናይ ባሕታውያን ሓለቓ፣ አባ ባውላ ገዳማዊ፣ ቅዱስ አትናቴዎስ ሐዋርያዊ፣ ቅዱስ አግናጢዮስ ንአንበሳ ዝተውሃበ። አሜን። ቸርነት ምሕረት ናይ አጋእዝተ ዓለም ስላሴ በረከት ናይ ኩሎም ቅዱሳን ምስ ኩላትና ይወዓል አሜን አሜን። ካባና ጥባ ኩሉ ካባና ባዘን ጠውኮ ኩሉ በአፈ ቅዱሳን ትጓር መላእክት ይታረመለይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ
هابنيوم هدق لنا أبسان وجقاينا كمان هناني نهدق لزا أبس لنا إتابة أن نجزو السمنتوت علاتنا أنه وبالهن كل أكويس مزيئك ييت منقس هايلو سبات العالم علم آمين بسلام قدس جبريل ملاك أغزتي يا مريم سلام لكي بروك تعنت مانس وبروك فرقرسكي تفاسيف سيت أو مريم ملتا تسقع ملتا وداسي ملتا موغس اجزابير مسليك سآلي وصلي مهرتا وانتي أنا مهرتا كل عالم هابا فكر ورلك يسوس كريستوس كما يسرى لنا هاتعويني تماهيت أنك دانشي آمين آمين ليكون وسبات لإجزابير ولولادي تدنجل ولا مسكالو كبور آمين آمين آمين